ዝኸበርኩም ሰማዕትና፣ ሕጂ ሰዓት 7 ኮይኑ ኣሎ። መደባትና ከምቲ ልሙድ ክሳብ ሰዓት 7:30 ክቕጽል እዩ። ዘለናዮ ወቕቲ ክራማት ከም ምዃኑ መጠን፣ ጠንቂ ሕማም ዝኾና ጣንጡ ብብዝሒ ዝፋረያሉ እዩ። ካብ ሓሚምካ ጥዕና ተኸላኺልካ፣ ካብ ሓሚምካ ጥዕና ተኸላኺልካ ተመራጺ ብምዃኑ ድማ፣ መፋረዪ ጣንጡ ንዝኾኑ ጎዳጉዲ ይኹን ካልእ ማይ ዘዕቁር ባእታታት ኣብ ምድፋንን ምውጋድን ብንቕሓት ክንዋሳእ እዋኑ ዝጠልቦ ዕማም እዩ። ዝስዕብ ትሕዝቶ ምስዚ ዝተኣሳሰር ኮይኑ፣ ኣብ ዞባ ጋሽ ባርካ ኣብ 16 ንኡስ ዞባታት ንዝካየድ ዘሎ ንምቁጽጻር ሕማም ዓሶ ዝዓለመ ኣስተምህሮ ዝምልከት እዩ። ካብ ሓሚምካ ሕክምና ተኸላኺልካ ጥዕና እዩ። ናብቲ መደብ። ሰላም ዝኸበርኩም ሰማዕቲ ድምፂ ሓፋሽ ኤርትራ፣ ሎሚ ቀሪበልኩም ዘለኹ መደብ ምስዚ ዘለናዮ ወቕቲ ክራማት ዝተኣሳሰር ኮይኑ፣ ንሱ ድማ ሚኒስትሪ ጥዕና ኣብ መላእ ሃገር የካይዶ ዘሎ ጻዕሪ ንድሕነት ጥዕና ሕብረተሰብ ንምውሓስ መሰረት ጌርና፣ ኣብ ዞባ ጋሽ ባርካ እውን ኣብ 16 ንኡሳን ዞባታት ንምቁጽጻር ሕማም ዓሶ ዝዓለመ ቅነ፣ ዘተ፣ ኣስተምህሮ ብክኢላታት እቲ ዓውዲ ይወሃብ ጸኒሑን ኣሎን። በዚ ድማ ኣብ ንኡስ ዞባ መገሎ ምክትታል ሕማም ዓሶ ዝካየድ ዘሎ ንጥፈታት ንምቁጽጻር እንታይ ከም ዝመስል መብርሂ ክህበና ዓዲመዮ ዘለኹ ሓላፊ ኣገልግሎት ጥዕና ንኡስ ዞባ መገሎ ነርስ መርሃዊ ተኽለሚካኤል እዩ። ስለዚ መጀመርያ ነርስ መርሃዊ፣ ምስ ነፍስኻ ክተላልየና እሞ ንኡስ ዞባ መገሎ እውን ከመይ ይመስል፣ ናቱ ኣቀማምጣዊ ጂኦግራፋዊ ከመይ ከም ዝመስል ብርሂን ክተላልየናን ድማ ምስ ሰማዕቲ። ሕራይ፣ የቐንየለይ። መርሃዊ ተኽለሚካኤል ይበሃል። ሓላፊ ኣገልግሎት ጥዕና ንኡስ ዞባ መገሎ ኮይነ ከዓ ይሰርሕ ኣለኹ። ንኡስ ዞባ መገሎ ሓንቲ ከምተን 16 ንኡስ ዞባታት ናይ ዞባ ጋሽ ባርካ እያ። ከም ዞባ ጋሽ ባርካ ምዃና መጠን ከዓ ዓሶ ብብዝሒ ዝረኣየላ ንኡስ ዞባ እያ። ብሓፈሻ ንኡስ ዞባ መገሎ 11 ምምሕዳር ከባቢታት ኣለዋ። 23 ዓድታት፣ ከባቢ 28,000 ዝኸውን ህዝቢ ከዓ ኣለዋ። ስለዚ ንኡስ ዞባ መገሎ ሓንቲ ካብተን ዓሳዋት ዝኾና ንኡስ ዞባ እያ። እዚ ዝኾነሉ ምኽንያት ከዓ መብዛሕትአን እተን ዓድታት ብሩባታት ዝተኸባ እየን። ብምሉአን ዓድታት፣ እዘን 11 ምምሕዳር ከባቢታት ንብለን ዘለና፣ ዳርጋ ኩለን ብጥቕአን ዝሓልፍ ወሓዚ ማይ ኣሎ። ብፍላይ ኣብ ግዜ ክራማት ኩሉ ግዜ ማይ ስለ ዘዕቁር ጣንጡ ንክትፋረ ዕድል ትረክብ። ብኡ መንፅር ከዓ ኣብዛ ንኡስ ዞባ መገሎ ሕማም ዓሶ ኣዝዩ ገኒኑ እዩ ዝረአ። ከምኡ ስለ ዝኾነ ከዓ ንሕና ሕማም ዓሶ ንምቁፅፃር በርቲዕና ኢና ንሰርሕ ማለት እዩ። ሕራይ ነርስ መርሃዊ፣ ኣበርቲዕኹም ከም እትሰርሑ ኢኻ ገሊጽካለይ ዘለኻ። እቲ ስራሕ ኣብ እንታይ እንታይ ዘተኮረ እዩ እቲ ንጥፈት? እሺ፣ እቲ ስራሕ ኣብዚ ንኡስ ዞባ መገሎ ኣብ ሰለስተ ትካላት ጥዕና ቤዝ ገይሩ እዩ ዝኸይድ። ሓንቲ ማእከል ጥዕና ኣላ፣ ክልተ መደበራት ጥዕና ማለት እዩ። ብማዕረ እቲ ህዝቢ ክግልገሉ ዝኽእል ቦታታት እየን ተደኪነን ዘለዋ። ኣብ ነፍሲ ወከፈን እዘን ትካላት ጥዕና ዝከታተልኦም ከዓ ብሓፈሻ ኣብ ንኡስ ዞባ 29 ወከልቲ ጥዕና ዓዲ ኣለዉ። እዞም 29 ወከልቲ ጥዕና ዓዲ ቀንዲ ዕማም ስርሖም ሕማም ዓሶ ንምቁፅፃር እዩ። ዋላ እውን ካልእ ጥዕናዊ ኣበርክቶት እኳ እንተሃለዎም፣ ዝያዳ ግን ንሕማም ዓሶ ንምቁፅፃር በርቲዖም ዝሰርሑ 29 ወከልቲ ጥዕና ዓዲ ኣለውና። እዞም ወከልቲ ጥዕና ዓዲ ንዝሓመሙ እምርምሩ፣ ከምኡ ከዓ መድሃኒት ይህቡ፣ ይፍውሱ ማለት እዩ። ልዕሊ ዓቕሞም ንዝኾነ ከዓ ናብ ትካላት ጥዕና ይልእኹ። ሓፈሻዊ ኣብቲ ወርሒ ወርሓዊ ጸብጻብ ናብ ትካላት ጥዕና የካይዱ። ክንደይ ብዓሶ ዝሓመሙ ኣለዉ፣ ክንደይ መድሃኒት የድልዮም፣ ኩሉ ጸብጻባት ናብተን ኣብ ከባቢኦም ዘለዋ ትካላት ጥዕና ይልእኩ ማለት እዩ። ካልእ ተወሳኺ ኣብቲ ዓዲ በቲ ቋንቋኡ ከዓ ኣስተምህሮታት ብዛዕባ ምክልኻል ሕማም ዓሶ ከም ዝግበር ይገብሩ። ዝኾነ ጎዳጉዲ ሕማም ዓሶ ከምፅእ ዝኽእል ጣንጡ ከፋሪ ዝኽእል ጎዳጉዲ ኣብቲ ቦታ እንድሕር ሃልዩ ከዓ ይርእዩ፣ ይፍትሹ፣ ከምኡ እውን ከም ዝድፈን ይገብሩ። ሩባታት ማይ ዝዓቆረ ምስ ዝህሉ እውን ቴሞፎስ ዝበሃል መድሃኒት ነተን ጣንጡ ዘጥፍእ ማለት እዩ፣ ከም ዝንስነስ ይገብሩ ማለት እዩ። ብሓፈሻ እቶም ኣጋር ሓኪም በርቲዖም ይሰርሑ። ንሕና ከዓ ንሳቶም ጽቡቅ ገይሮም ሰርሑ ዶ ኣለውን የለውን ከዓ ንከታተሎም። እዚ ብሓፈሻ ንሕማም ዓሶ ንምቁፅጻር እዩ። ካልእ ንሕማም ዓሶ ዝቆጻጸሩ ወይ ከዓ ጣንጡ ትፋረየሉ ቦታ ዝከታተሉን ኣላ ዶ የላን ቸክ ዝገብሩን ክልተ ማላርያ ፊልድ ቴክኒሽያን ኢና ንብሎም። ኣብ በረኻታት ከይዶም ጣንጡ ትፋረየሉ ቦታ ፈቲሾም መድሃኒት ዝገብሩ ካልእ ተወሰኽቲ ክልተ ሰባት እውን ኣብ ዞባ ኣለውና። እዚኦም ልክዕ ከምኡ ዝፍወስ ተሎ ይፍውሱ፣ ነቲ ጣንጡ ትፋረየሉ ወሓዚ ማያት ማለት እዩ። ካልእ ጎስጓሳት እውን ኣብ ዓዲ ከይዶም ብእግሮም እንዳተጓዓዙ ማለት እዩ፣ ኣብ ኩሉ ዓድታት ከይዶም ከዓ ንህዝቢ ይጉስጉሱ፣ የነቓቕሑ። ኣብ ተጠቃምነት ላምስያ ድዩ ኣብ ምጉስጓስ ናይ ምክትታል ሕማም ዓሶ ነቶም ኣመሓደርቲ ከባቢ ከምዚ በዚ ሩባ ከምዚ ተራእዩ ኣሎ፣ ሩባ ማይ ጣንጡ የፍሪ ኣሎ፣ እዚ ገለ ግበሩ ኢሎም ነቶም ኣመሓደርቲ ከባቢ ከዓ ብእግሮም ከይዶም ይሕብርዎም ማለት እዩ። ስለዚ ኩሎም ተሓጋጊዞም፣ እቶም ኣጋር ሓካይም፣ እቶም ማላርያ ፊልድ ቴክኒሽያን ኩሎም ተሓጋጊዞም ኣብቲ በረኻ ዘሎ ጣንጡ ክፋረያሉ ዝኽእላ ሩባታት ከም ዝድፈንን ወይ ከዓ ከም ዝፋሰስ ወይ ከዓ ከም ዝፍወስ ይገብሩ ማለት እዩ። ሕራይ፣ እዚኣን ሕማም ዘምፅኣ ጣንጡ ብፍላይ ኣብ ከባቢና ከመይ ይመስላ? እንታይ ዓይነት እየን ከ እዚኣን ጣንጡ? ዝኾነት ጣንጡ እንተ ተነኺሳትካ ሕማም ዓሶ ክሕዘካ ይኽእል ማለት ድዩ? ብሓፈሻ ብዙሓት ዓይነት ጣንጡታት እንድየን ዘለዋ። ኣብዚ ንኡስ ዞባ መጎልኖ ካብ ዝረኣያ ሰለስተ ዓይነት ጣንጡ ኣለዋ። እተን ኩሌክስ፣ ኣደስ ኢጂፕሲያስ፣ ከምኡ እውን ኣናፊለስ ሞስኪቶ ዝበሃላ ዓይነታት ጣንጡ ኢና ክሳብ ሕጂ ኣጽኒዕናየን ዘለና ማለት እዩ። ብዙሓት ካልኦት እውን ክህልዋ ይኽእላ እየን። እተን ንፈልጠን ዘለና ጣንጡ ከዓ እዚአን እየን። እዘን ጣንጡ እዚአን ብምሉአን ዓሶ የመሓላልፋ ማለት ኣይኮነን። እታ ብልክዕ ዓሶ እተመሓላልፍ እታ ፊሜል ኣናፊለስ ሞስኪቶ እንብላ ንሳ እያ ነቲ ዓሶ ተመሓላልፎ። ይኹን እምበር እዘን ጣንጡታት እዚአን ዓሶ እንተዘየመሓላልፋ ካልእ ሕማማት ኣብዚ ከባቢና ዝረኣዩ ሕማማት ከም በዓል ከርፈስ እውን ከመሓላልፋ ይኽእላ። ዌልካም ንብሎ እዚ ዳንግ ፊቨር እሱ እውን ከመሓላልፋ ስለ ዝኽእላ ንሕና ነታ ሓንቲ ጣንጡ ነታ ሓንቲ ጣንጡ ኢልና ፈላሊና ኣይኮንና ንፍውስ። ዝኾነ ጣንጡ ጸገም ክተምፅኣልና ከም ምዃና ተረዲእና ጣንጡ ትጠፍኣሉ መንገዲ ምፍጣር ኢና ንጽዕር ማለት እዩ። ጣንጡ ንኽትጠፍአልኩም ካብ ትጽዕሩ ኾንኩም፣ ሕብረተሰብ ከ እቲ ከባቢኹም ዘሎ ነባሪ ኸ እቲ ንቕሓቱ ንዓ ንምጥፋእ ከመይ ይመስል ኣሎ? ኣዎ፣ እቲ ንቕሓቱ ሕጂ ከም ብትርር ዝበለ ሰፊሕ ዝኾነ መጽናዕቲ እኳ ተዘይገበርና፣ ብሓፈሻ ክትግምግሞ ከለኻ ደሓን ዝኾነ ርድኢት ዘለዎ ይመስል። ንኣብነት ጣንጡ ዓሶ ከም ተምጽእ ዝፈልጥ ኮይኑ እዩ ዝስምዓካ። መብዛሕትኡ ላምስያ ይደሊ፣ ጎድጓድ ድፈን እንድሕርናዮ ጣንጡ ትጠፍኣሉ መንገዲ ኣብ እንደልየሉ ጉዳያት ከዓ ይተሓባበረና ማለት እዩ። ስለዚ ኣብዚ ጉዳይ ኣፍልጦ ደሓን ዝኾነ ኮይኑ ይስማዕኒ፣ ግን ሓፈሻዊ ጽጹይ ዝኾነ መጽናዕቲ የድልየካ ማለት እዩ። ጽቡቕ። ኣብ ንኡስ ዞባ መገሎ ካብ ኮና ንዛረብ ዘለና ንንኡስ ዞባ መገሎ ዝውክል ጥዕና ኢኻ ትዛረበኒ ዝምልሰለይ ዘለኻ። ስለዚ እቲ ከባቢታት ኣብ ንኡስ ዞባ መገሎ ዝርከባ ንዓኹም ብብዝሒ ዓሶ ዝረኣየለን ወይ ድማ ሕማም ዓሶ ዝንጸባረቐለን ትብልወን እንታይ ናብ ኣተኩሮ ዝገበርኩሞ ኣሎ? እወ፣ እቲ ንሕና ቀንዲ ኣተኩሮ ንገብረሉ ኣብተን ብብዝሒ ዝረኣየን ዳርጋ ኩለን ምምሕዳር ከባቢታት ዓሶ ይረኣየኒ። ከምቲ ዓንተወይ ዝበልኩኻ ሩባ ብአን ተቐኒቱ ዝሓልፍ ስለ ዝኾነ ሩባ ከዓ ማይ ስለ ዘዕቁር ዳርጋ መብዛሕትአን ሕማም ዓሶ ዝረኣየለን ከባቢታት እየን፣ ዳርጋ ኩለን ማለት እዩ። ስለዚ ንሕና ናብቲኣን ናብቲኣን ኢልና ኣይንፈላልን ኢና። ውሑዳት እየን፣ ብዙሓት ኣይኮናን፣ 11 እየን። ስለዚ ናብዘን 11 ብማዕረ እንዳኸድና ጎስጓሳት ኢና ዝያዳ ነጽዕቕ ማለት እዩ። ኩሉ ግዜ ጎስጓሳት ኣሎ፣ ብፍላይ ከዓ ኣብቲ ናይ ክረምቲ ዝኾነ ግዜ ብዙሕ ጎስጓሳት ንገብር፣ ንፍትሽ ሩባታት ኩላትና ማለት እዩ። ኣብዚ ሓደ ናይ ፓብሊክ ሄልዝ ክኢላ ኣለና፣ ናይ ህዝባዊ ጥዕና ማለት እዩ። ቀንዲ ንሱ ስርሑ ንሳ እያ። ኩሉ ግዜ ናብዘን ዓድታት እዚአን እንዳኸደ ሩባታት ጣንጡ የፍሪ ከይህሉ ይፍትሽ ማለት። ስለዚ ቀንዲ ንሰርሕ ንሕና ጎስጓስ፣ እቲ ንህቦ ጎስጓስ ኣብ ተጠቃምነት ናይ ላምስያ፣ ኣብ ምድፋን ጎዳጉዲ፣ ኣብ ፅሬት ከባቢ ብሓፈሻ ጣንጡ ክትፈርየሉ ትኽእል ቦታታት ኣብ ምውጋድ ኣብዚታት ኢና ቀንዲ ፀቂጥና ጎስጓስ ንህብ ማለት። ዓሶ ንዝሓመመ ሰብ ወይ ከዓ ረስኒ ንዝረሰነ ሰብ ከዓ ተቐላጢፉ ንሕክምና ክኸይድ ከም ዘለዎ ወይ ከዓ ናብቲ ኣብኡ ዘሎ ወይ ኣብቲ ዓዲ ዘሎ ወኪል ጥዕና ዓዲ ከይዱ ክፍወስ ከም ዘለዎ ብዝቐልጠፈ መንገዲ ከዓ ብዙሕ ጎስጓስ ንገብር ማለት እዩ። ፅቡቕ መርሃዊ። ገለ ኣብ ከረምቲ ኣነ ዓሶ ኣላትኒ፣ ነባር ዓሶ ኣላትኒ። ኩሉ ሻዕ ኣብ ዓመት ምስቲ ከረምቲ ክቕልቀል ከሎ ትቕልቀል ናብአይ። ስለዚ ኣብዚ እዋን እዚ ፃባ ኣይሰቲን እየ፣ ኣብዚ እዋን እዚ ብልቱብ ኣይበልዕን እየ፣ ኣብዚ እዋን እዚ ከምዚ ዓይነት ምግብታት ኣይዘውትርን እያ፣ እቲያ ዓሶ ከይትምለሰኒ ዝብሉ ወልቀ ሰባት ኣለዉ። እዚ ብሂል ድዩ? ልክዕ ድዩ? ገለ መብርሂ ክትህበና። መድሃኒት ምስ ወሰድካላ ዓሶ ቶታሊ ትጠፍእ፣ ድሕሪኡ ናብ ምክትታል ክትኸውን ትኽእል። ከመይ መብርሂ ክትህበኒ? ሓራይ፣ መጀመርያ እዚ ክትብሎ ዝፀናሕካ ሙሉእ ሙሉእ ብሂል እዩ እምበር ሓቂ ኣይኮነን። ምክንያቱ ዓሶ ተመሓላልፍ ጣንጡ ጥራሕ እያ። ስለዚ ሓደ ሰብ ጣንጡ ምስ ነኸሰቶ፣ እታ ጣንጡ ከማን ካብ ሓደ ዓሶ ዝሓመመ ሰብ ናብቲ ሓደ ዓሶ ዘይብሉ ጥዑይ ሰብ እንድሕር ነኺሳቶ እታ ጣንጡ ብኡ እዩ እቲ ዓሶ ዝመሓላለፎ ማለት እዩ። ስለዚ ፀባ ስለ ዝሰተኻ ወይ ገለ ስለ ዝገበርካ ኣይኮነን ዓሶ ዝመሓላለፍካ። ነባር ዝበሃል የለን፣ ግን ኣሎ። ከይተፈወስካ እንድሕር ፀኒሕካ ግን ዝደግስ ዓሶ ኣሎ። ምናልባት ንዕኡ ከም ነባር ክንብሎ ተሓሲብና፣ እንተዘይኮይኑ ዝውረስ ዓሶ የለን። ስለዚ ነባር ዓሶ የለን፣ ብካልእ መንገዲ ዝመሓላለፍ ዓሶ የለን። ዓሶ ካብ ሓደ ዓሶ ዝነበረ ሰብ ጣንጡ እንተነኺሳቶ፣ እታ ጣንጡ ከማን እዛ ፊሜል ኣኖፌለስ ሞስኪቶ ወይ ከዓ እታ ኣንስተይቲ ኣኖፌለስ ጣንጡ እንተነኺሳቶ ጥራሕ እያ ክትስግረሎ ትኽእል ማለት እዩ። ስለዚ ምስ ዓሶ ዝሓመመ ሰብ ከም ካሊእ ዓይነት ሕማማት ምስኡ ለጊብካ፣ ምስኡ ደቂስካ፣ ምስኡ በልዒኻ፣ ምስኡ ሰቲኻ፣ ምስኡ ተለጋጊብኩም፣ የዕሊልኩም ዝመሓላለፍ የለን፣ ብጀካ እቲኣ ጣንጡ ማለት እዩ። ብርግፅ ሕጂ ኣብዚኣ ግን ክንጥንቀቕ ዘለና፣ ሓደ ዓሶ ዝሓመመ ሰብ እንድሕር ኣሎ ኮይኑ፣ እቲ ዓሶ ዝሓመመ ሰብ ከዓ እንድሕር ላምስያ ዘይጥቀም ኣሎ ኮይኑ፣ ኣብቲ ገዛ ከዓ ጣንጡ እንድሕር ኣላ፣ እቲ ምስኡ ዝድቅስ ሰብ ከዓ ላምስያ ዘይገብር እንድሕር ኣሎ ኮይኑ፣ ምስኡ ስለ ዝደቀሰ ካብቲ ሓደ ናብቲ ሓደ ክትሰጋግር ትኽእል እያ፣ ጣንጡ እንድሕር ኣላ ማለት እዩ። ጣንጡ ኣብ ዘየላትሉ ግዜ ግን ብዘይ መንከሲ ጣንቁ ማለት እየ፣ ምስኡ ስለ ዝደቀስካ፣ ምስኡ ስለ ዝተሓቋቆፍካ፣ ብሓንሳብ ማይ ስለ ዝሰተኻ፣ ዝመሓላለፍ ሕማም ዓሶ የብልና። ፅቡቕ። ነርስ መርሃዊ፣ ገለ ስድራ ቤታት ኣለዋ፣ ጣንጡ ኣለዋ ኣብዚ ከባቢ እዚ። ስለዚ ዕንጨይቲ ጌርና ትኪ ንግበረሉ እዚ ገዛ ኢሎም ዕብ ይብል ብትኪ ማለት እዩ፣ ሙሉእ ምሸት። ስለዚ ንምክልኻል ጣንጡ ተባሂሉ እዩ ዝግበር ዘሎ። እዚ እውን ሓደ ካብቲ ሜላታት ዘተኣታትዎ በረኻታት እዩ እሞ፣ ልክዕነቱ፣ ሓቅነቱ ከመይ ይመስል ዝያዳ ክተብርሃልና። ጣንጡ ንምጥፋእ ክግበር ዘለዎ ሜላታት ብቐንዱ ከምቲ ዓንተወይ ዝበልናዮ፣ እቲ ጎዳጉዲ ንሳ ክትፈርየሉ ትኽእል ማይ ዘዕቁር ቦታታት ምጥፋእ፣ እንድሕር ዘይጠፊኣ ብኸምኡ ከዓ ኣብ ገዛ እንድሕር መፅያ ላምስያ ምጥቃም ወይ ከዓ ብሚኒስትሪ ጥዕና ዝግበር እቲ ናይ ገዛ ምንፃግ ጌርካ እንተዘይኮይኑ ትኪ ወይ ገለ ገለ እዚ ሓቂ እዩ ኣይንብልን ኢና። ስለዚ ካልእ ዘምፅኦ ሳዕቤን ክህሉ ይኽእል ማለት እዩ። ትኪ ንቆልዑ ይኹን ንዓበይቲ ምስ ዓይኒ ዝተኣሳሰር ብዙሕ ካልእ ፀገማት፣ ማዕበስቲ ናይ ሳምቡእ ሕማማት ከም በዓል ኣዝማ ገለ ከምፅኣልካ ስለ ዝኽእል ካብ ምጥቃሙ ዘይምጥቃሙ ይምለፅ ማለት እዩ። ፅቡቕ። ገለ ኣለውና ውልቀ ሰባት ናብ ኣጋር ሓኪም ይቐርቡ ኣብቲ ከባቢኦም እሞ መርመራ ቀዳማይ ይገብረሎም። እቲ ምልክታት ናይ ዓሶ ይመስለኒ ኢሎም እዮም ዝቐርቡ። ኣብቲ ሓኪም ዝገበርዎ መርመራ ወይ ምርኣይ ድማ ኣይንፀርን እዩ። ስለዚ የብልካን ተባሂሉ ይምለስ ወይ ናብ ሕክምና ዓብዪ የመሓላልፎ እሞ፣ ነዚ ዝተዋህቦ መልሲ ስለ ዘይዓግበሉ ድማ ብኢድ ወነኑ ናይ ዓሶ መድሃኒት ይወስድ። እዚ ከመይ ትርእይዎ? እዚ ብጣዕሚ ሓደገኛ እዩ። ንክልተ ምክንያት እየ ብጣዕሚ ሓደገኛ ዝብለካ ዘለኹ። ሓደ ሰብ ኣብ ኣጋር ሓኪም ቀሪቡ፣ ኣጋር ሓኪም መርሚርዎ ዓሶ የብልካን እንድሕር ኢልዎ፣ ብመደብ እቲ ኣጋር ሓኪም ዓሶ የብልካን እንድሕር ኢልዎ፣ ካልእ ሕማም ከም ዘለዎ ርዱእ እዩ። እቲ ሰብ ረስኒ ስለ ዝገብረሉ ወይ ካልእ ፀገማት ወይ ከዓ ምልክታት ስለ ዝረኣየ ናብቲ ኣጋር ሓኪም ቀሪቡ ዘሎ። ስለዚ ዓሶ እንድሕር ዘይኮይና እቲ ሰብ ናብ ሕክምና ከይዱ እዩ ቸክ ክገብር ዘሎ። እንታይ እዩ ዘርስኖ ዘሎ? እንታይ ቃንዛ ርእሲ ዝገብረሉ ዘሎ? እንታይ ዓሶ ዝመስል ሕማም ዘምፅኣሉ ዘሎ? ኣብ ሕክምና ከይዲ እዩ ቸክ ክገብር ዘለዎ ወይ ከዓ ክፈልጥ ዘለዎ ኩነታቱ። ኣጋር ሓኪም እውን ከምኡ እዮም ዝገብሩ፣ ናብ ሕክምና ክኸይድ ከም ዘለዎ እዮም ዝልእኹ። እንተዘይኮይኑ ዓሶ የብልካን ስለ ዝበሎ እቲ ኣጋር ሓኪም ዝኾነ ባዕሉ ናይ ዓሶ መድሃኒት ክጥቀም ኣለዎ ማለት ኣይኮነን። ምኽንያቱ ክልተ ጸገማት ኣለዎ እዚ ዓሶ ዘይብልካ ከሎ መድሃኒት ዓሶ ምውሳድ ማለት እዩ። ቀዳማይ ነቲ ሰብ እዩ። ነቲ ሰብ ኣብ ክንዲ ብርግጽ ሕማሙ እንታይ ምዃኑ ፈሊጡ ግዜ ከይቀተለ ናብ ሕክምና ከይዱ ቸክ ዝገብር የዳናጉዮ ማለት እዩ። ስለዚ ብግቡእ ኣይፍወስን ኣሎ። ካልኣይ ከዓ እቲ መድሃኒት ሓደ ዓሶ ዘይብሉ ሰብ እንድሕር ዝወስዶ ኣሎ ኮይኑ ተጻዋርነት የጥሪ ማለት እዩ እቲ መድሃኒት። መድሃኒት ናይ ዓሶ ከዓ ብቐሊሉ ዝርከብ መድሃኒት ኣይኮነን። እንድሕር ስቕ ኢልና ንጥቀመሉ ኣለና ኮይንና ከዓ ተጻዋርነት የጥሪ። ተጻዋርነት ተጥሪ ከዓ ንሕና ዓሶ ክንከላኸል ኣይንኽእልን፣ ክንድሕን እውን ኣይንኽእልን። ዓሶ ክትዕብልለና ትኽእል። ሕማም ዓሶ ከዓ ከምቲ ናይ ቀደም ግዜ ዝነበረ ብምሉእ ህዝብና ተቆጻጺሩ ሞትን ካልእ ሽግራትን ከምጽኣሉ ስለ ዝኽእል ዝኾነ ሰብ ዓሶ እንድሕር ከም ዘይብሉ ፈሊጡ ብዝተፈላለየ መንገዲ መድሃኒት ናይ ዓሶ ክወስድ የብሉን ማለት እዩ። መድሃኒት ቅድሚ ምውሳዱ መርመራ ቀዳማይ እኹል ድዩ? ካልኣይ ኣብኡ ቀዳማይ መርመራ ዝገብረሉ ምስ ዘይንጸር ካልኣይ መርመራ፣ ሳልሳይ መርመራ የድልዮ ዶ ንሕማም ዓሶ ዝረኸቦ ሰብ ወይ ዘለዎ? እወ፣ ብርግጽ። ሕጂ ኣብቲ በረኻታት ስለ ዝኾነ ኢና እቲ መመርመሪ ናይ ሕማም ዓሶ ንወከልቲ ጥዕና ዓዲ ንህቦም መመርመሪታት፣ ሓደ ሓደ ግዜ ዋላ እቲ ሰብ እንከሎ ዘይብሉ ክብል ይኽእል እዩ ማለት እዩ። ስለዚ ብሓፈሻ ናይ ደም መርመራ ገይሩ ኣብቲ ውሽጢ ሰብ ብልክዕ ዓሶ ዶ ኣሎ የለን ዝያዳ ዘረጋግጸሉ ኣብቲ ትካል ጥዕና እዩ ማለት እዩ። ሓደ ሰብ ብRDT ወይ ከዓ እዚ ናይ ቁልጡፍ ናይ ዓሶ መመርመሪ ገይሩ ዓሶ ዘይብሉ ኮይኑ እንድሕር ተባሂሉ በቲ ኣጋር ሓኪም፣ እሞ ከዓ ኩሉ ምልክታት ናይ ሕማም ዓሶ እንድሕር ኣለዎ ኮይኑ፣ ብዝተኻእለ መጠን ናብተን ከባቢኡ ዘለዋ ትካላት ጥዕና ከይዱ እንደገና ቸክ ክገብር ኣለዎ፣ እንደገና ከረጋግጽ ኣለዎ፣ ዓሶ ኣለዎ ዶ የብሉን ማለት እዩ። ስለዚ ኣብኡ እንከሎ ቸክ ከይገበረ ሕክምና ከይከደ ባዕሉ ክወስድ የብሉን መድሃኒት ማለት እዩ። ጽቡቕ። ገለ ኣለውና፣ ልክዕ እቲ ሚኒስትሪ ጥዕና ላሙስያ ይዕደል እዩ ብስድራ ቤታት። ስለዚ ብኡ መጠን ንነፍሲ ወከፍ ላሙስያ ኣለዎ። ገሊኦም ግን ሓሳስያ ኣዝማ ኣለኒ፣ ካልእ ጥሽው የብለኒ እዩ ተባሂሉ ዘይጥቀሙሉ ኣለዉ እሞ፣ ልኻ ይገብሩ ብነፍሶም፣ ዘይቲ ይገብሩ ብነፍሶም፣ ጨው ይንስነሱ ብነፍሶም፣ ጨው ተሓጺቦም ይድቅሱ። እዚ ከመይ ክከላኸሎ ይኽእል ነቲ መንከስቲ ጣንጡ? ንመንከስቲ ጣንጡ ክከላኸሎ ዝኽእል ካልእ ሜላ ብሚኒስትሪ ጥዕና ዝወፀ ሜላ ብዘይካ ላምስያ ካልእ የለን ማለት እዩ። ስለዚ ዝኾነ ዝልከ ነገራት ወይ ጨው ወይ ዝኾነ ባህላዊ ነገራት ሕማም ዓሶ ይከላኸል ማለት ኣይኮነን። ስለዚ ህዝቢ ንኾንቱ ግዚኡ ከየባኽን ወይ ከዓ ከየቃልዕ ነፍሱ ናብ መንከስቲ ጣንጡ ክሓስብ ክኽእል ኣለዎ፣ ከስተውዕለሉ ክኽእል ኣለዎ። እታ እንኮ መከላኸሊ ጣንጡ ኣብ ገዛኻ ንዝመጠጥካ ጣንጡ ማለት እዩ። እንድሕር መፅያ ጣንጡ እታ እንኮ ክንከላኸለላ ንኽእል ላምስያ ብግቡእ ምጥቃም ጥራሕ። ወይ ከዓ እቲ ገዛኻ ከዓ እንድሕር ብሚኒስትሪ ጥዕና ብዝተወደበ እንድሕር ተለሚፁ ብናይ መድሃኒት ፀረ ጣንጡ እንድሕር ተገይሩሉ ከዓ እዚ እውን ካልእ ሜላ ምክልኻል እዩ። እንተዘይኮይኑ እቲ ካልእ ባህላዊ ንሕማም ዓሶ ዝከላኸል ወይ ከዓ ንመንከስቲ ጣንጦ ፈፂሙ ዝከላኸል ኣይኮነን። ስለዚ ጌጋ እምነት ስለ ዝኾነ ህዝቢ ካብ ከምዚ ክድሕን ክኽእል ኣለዎ። ህዝቢ ላምስያ ጥራሕ ብግቡእ ክጥቀም ክኽእል ኣለዎ እንድሕር ክከላኸል ደልዩ ካብ መንከስቲ ጣንጡ ማለት እዩ። ጽቡቕቲ። ዝያዳ ድሕሪት ኣብቲ ኣልዒልናያ ዝነበርና ኣርእስቲ መርሃዊ ናይቲ መድሃኒት ምውሳድ ድሕሪ ዓሶ ምርግጋጻ ወይ ዓሶ ከም ዘለካ ተመርሚርካ ምስ ተረጋገጸ ሕክምና ወይ ሓኪም መድሃኒት እዩ ዝህበካ። ነዚ መድሃኒት እዚ መጀመርያ ናይ 3 መዓልቲ ድዩ ናይ ዝወሃበካ? ካብኡ ግን 1 መዓልቲ 2 መዓልቲ ምስ ወሰድካዮ ወይ ምስ ተጠቀምካሉ ሓውየ ወይ ትሓዊ ሓውየ ኢልካ ነቲ ዝተረፈካ መድሃኒት ተቋርጾ። ስለዚ እዚ እንታይ ዘምጽኦ ሳዕቤን ኣሎ? ብርግጽ እዚ ከቢድ ሳዕቤናት ኣለዎ። ካብቲ ሳዕቤናት እቲ ቀዳማይ፣ ንስኻ ልክዕ ዋላ ተቐዳመይቲ ሰለስተ ዶዝ ክትወስድ ትኽእል ወይ ከዓ 3 መዓልቲ ክትወስድ ትኽእል። እቲ ናይ መድሃኒት ናይ ዓሶ ይፈላለዩ በቢ እቲ ዓይነት ዓሶ፣ ዋላ እውን እቲ ዘለካ መድሃኒታት ናይ ዓሶ እውን ይፈላለዩ። ግን ናይ 3 መዓልቲ እንድሕር ኮይኑ ናይ 3 መዓልቲ ክትውድኦ ኣለካ። ተቐዳመይቲ መዓልቲ ምስ ወድካ ብርግጽ ክትሓውን ትኽእል ኢኻ። ዝኾነ ምልክታታት ክገድፈካ ይኽእል ይኸውን። ስለዚ ገዲፍኒ እዩ ኢልካ ድሕር ኣቋሪፅካዮ ብጣዕሚ ሓደገኛ ይኸውን ማለት እዩ። እቲ ሓደገኛ ዘብሎ ሓደ ብውሽጢ ንስኻ ዘይፍለጠካ እቶም ፓራሳይት ወይ እቶም ፕላዝሞዲየም ወይ ከዓ እቶም ዓሶ ዘምፅኡ ተህዋስያን ዘይሞቱ ከለዉ ምስ ጎደሉ ጥራሕ ዋላ እቲ ምልክታት ገድፈካ ይኽእል እዩ። ስለዚ ነቲ መድሃኒት እንድሕር ኣቋሪፅካዮ ክደግሰካ ይኽእል እዩ። ከየፅረኻዮም ኢኻ ተቋርፆ ዘለኻ። ስለዚ ዳግማይ ዓሶ መፃካ ትኽእል እያ ማለት። ስለዚ ሙሉእ ብሙሉእ ስለ ዘይሓወኻ ዓሶ ክትደግሰካ ስለ ትኽእል ንስኻ ተን ዝተዋህባ መድሃኒት ዝኾነ ሰብ ተን መድሃኒቱ ክሳብ ተን ዝውድኣ ግቡእ ክወስደን ክኽእል ኣለዎ። ጣንጡ ዝፋረያሉ ኩሉ ግዜ ከፋት ዝኾነ ማይ ዕቋር ወላ ፊስቶ ይኹን ኣብ ደገ ይኹን ኢና ንብል ዘለና። ነዊሕ ዝገበረ ማይ እሞ ተኸዲኑ ዘሎ እሞ ነዊሕ እንድሕር ገይሩ ብታሕቲ ሰባባ ገይሩ ክፈጥር ኣይክእልን እዩ ዓሶ ማለት። ማይ ኣብ ገዛ መዕቆሪ ማያት ክፉታት ክኾኑ ኣለዎም። ጣንጡ ክትኣትዎ ተኮይና፣ ክትፋረ ተኮይና፣ ክዱን እንድሕር ኮይኑ ፀገም ዘለዎ ኣይኮነን። ኩሉ መዓልቲ ዝተኸደነ እንድሕር ኮይኑ መእተዊ የብላ እንታ ጣንጡ ኣብኡ ኣይታ ክትፋረ ኣይትኽእልን እያ። ግን ይኽደን ድዩ ከዓ ዝበሃል ኣሎ። ሕጂ ኩሉ ሻዕ ዲና ንኸድን ኣይንኸድን ኢና ዳርጋ ምባል ይሓይሽ። መብዛሕትኡ ህዝብና ማይ ብግቡእ ዝኸድን ኣይኮነን። ስለዚ ማይ ነዊሕ ዝፀንሕ እንድሕር ኮይኑ ኣብ ከባቢና ኣብ ንኡስ ዞባ መጎለ የዛረብ ዘለኹ ማይ ንነዊሕ ክፀንሕ ዝኽእል እንድሕር ኮይኑ ጣንጡ ክትፋረ ትኽእል እያ ማለት እዩ። ስለዚ ማይ ብግቡእ ክኽደን ወይ ኣለዎ ወይ ከዓ እቲ ትጥቀመሉ ግዜ ክትሕፅሮ ኣለካ። ነዊሕ ዝዕቀብ ማይ እንድሕር ኮይኑ ከዓ ብግቡእ ክትከድኖ ኣለካ ማለት እዩ። ኣብ መወዳእታ እስከ ጣንጡ ንስኻ ዓፂኻ ኣፅሪኻ ኸዲንካ ኣብ ገዛኻ ፅቡቕ እንድሕር ፀሪኻስ ካብ ከባቢኻ እውን ክመፃካ ስለ ዝኽእል ነዚ ንምጥፍኡ ወይ ነዚ ንምምካቱ ከመይ ክኸውን ኣለዎ? እቲ ሓበራዊ ንጥፈት ወይ እቲ ሓበራዊ ስራሕ ብሓባር እትገብሮ ወፍሪ፣ ብሓባር እትገብሮ ፅሬት ከመይ ክዋደድ ኣለዎ? ከመይ ኢኻ እተካይዶ? ልክዕ ምስኣኻ ዝኸዱ ክኢላታት ክህልዎ ኣለዎ? ከመይ ይመስል? እወ፣ ዓሶ ክተጥፍእ እንድሕር ኮንካ ካብ ሓደ ውልቀ ሰብ ወይ ካብ ሓደ ገዛ ጥራሕ ዝሕፀር ኣይኮነን። ዓሶ ክነጥፍእ እንድሕር ኮይና ጣንጡ ዝፋረያሉ መንገዲ ኢና ክነጥፍእ ዘለና። ጣንጡ ትፋረየሉ መንገዲ ከዓ ኩላትካ ሓቢርካ እንተሰሪሕኻ ጥራሕ እዩ ክትዕወተሉ ትኽእል እምበር ውልቀ ሰባት ጥራሕ እንድሕር ፅዒሮም ጎረቤቶም እንድሕር ዘይሰርሐ እቲ ሓደ እንድሕር ሰሪሑ ካብቲ ዘይሰርሐ ናብቲ ዝሰርሐ እንደገና ክትመፆ ትኽእል እያ እታ ጣንጡ ማለት እዩ። ስለዚ ኩሉ ከባቢ ብሓፈሻ ጣንጡ ትፋረየሉ ኣከባቢ እንድሕር ዘይወጊድዎ ውልቀ ሰባት ጥራሕ ስለ ዘወገድዎ ጣንጡ ትጠፍእ ማለት ኣይኮነን። ነዚ ተረዲእና ከዓ ንሕና ኩሉ ግዜ ንገብሮ ጎስጓስ ሓበራዊ ዝኾነ ፅሬት ክገብሩ ምምሕዳር ከባቢታት ብምሉኦም ገዛውቶም ብሓባር ኮይኖም ከፅርዩ፣ ጎዳጉዲ ክደፍኑ፣ ምንፃግ እንድሕር ክግበር ኮይኑ ከዓ እቲ ሓደ ገዛ ይግበሮ፣ እቲ ሓደ ገዛ ዘይግበሮ ዘይኮነስ ብምሉእ ገዛ እንተተገይርዎ ጥራሕ እዩ ኣድማዒ ዝኸውን። ስለዚ ኩሉ ህዝቢ ሓቢሩ እንድሕር መኪትዎ ጥራሕ እዩ ጣንጡ ክጠፍኣልና ትኽእል። ጣንጡ ተጠፊኣትልና ከዓ ዓሶ ነጥፍእ ንኽእል ማለት እዩ። ፅቡቕ። ኣጠቃቅማ ላሙስያ ብኡ ንምፃእ። ላሙስያ ፅሬታ ከመይ ክትሓዝ ኣለዎ? መድሃኒት ንክንደይ ዝኣክል ኣለዋ? ቅድሚ ሕጂ ኣብ ሕክምና ቀሪበን እየን መድሃኒት ይግበረለን ነይሩ ወይ መድሃኒት ትጠልቕ እሞ መድሃኒት ሒዛ ትኸይድ እሞ ሕጂ ግን ካብ ፋብሪክኡ ብመድሃኒት ዝተሰበነ ብምዃኑ ተጠቀሙሉ እዩ ዝበሃል ዘሎ። ነዚኣ መብርሂ ክትህበን። እወ፣ ቅድሚ ሕጂ ላምስያ ይስበን ነይሩ እዩ። ናይ ሎሚ ዝስራሕ ዘሎ ላምስያ ግን ን5 ዓመት ከይተሰበነ ከገልግል ዝኽእል ላምስያ ኢና ንጥቀም ዘለና። ምናልባት ብዝተፈላለየ ምኽንያት ደሮና ክኸውን ይኽእል፣ ብፍላይ ኣብ ጋሽ ባርካ ምስ ካምሲን ምስ ገለ ክረስሓካ ይኽእል ይኸውን እዩ። ግን ስለዚ እዚ ላምስያ እዚ ዋላ እንተሓፂብካዮ ሽዑን ሽዑን ኣይጠፍእን እዩ እቲ መድሃኒት ኬሚካል ምስኡ ዘሎ። ስለዚ ኣብ ዓመት ኣርባዕተ ግዜ ገለ ክትሓፅቦ ትኽእል ኢኻ ማለት እዩ። ሓፂብካ ተንቅፆ ትኽእል ኢኻ። ብሓፈሻ ን5 ዓመት ዘገልግል እዩ። ኣብዘን 5 ዓመት እቲ ላምስያ 20 ግዜ ክሕጸብ ይከኣል እዩ ዝብል እቲ መምርሒ ኣብኡ ዘሎ ማለት እዩ። ስለዚ 20 ግዜ ን5 ዓመት እንድሕር ኮይኑ ዳርጋ ኣብ ዓመት ኣርባዕተ ግዜ ክትሓጽቦ ትኽእል ኢኻ ማለት እዩ። ብኸምዚ ክትጥቀመሉ ንኽእል ኢና ላምስያ። ስለዚ ምስባንስ ኣየድልዮን እዩ። ሕራይ፣ ኣብ መወዳእታ እስከ ነዚ ከባቢ እዚ፣ ነዚ ህዝቢ እዚ ብመንጽር እዚ ኩሉ ንዛረበሉ ዝጸናሕና ምቁጽጻር ዓሶ ንምቁጽጻር ጣንጡ እነካይዶ ንጥፈት፣ ኣብ መወዳእታ ተመሓላልፎ መልእኽቲ እንተለካ ዕድል። ኣብ መወዳእታ ከመሓላልፎ ዝደሊ ከምቲ ኩሉ መደብ ሚኒስትሪ ጥዕና ዓሶ ምጥፋእ እዩ ዝብል። ኣብቲ ሳስቴይንድ ዲቨሎፕመንት ጎል ታርጌት ክንሃርም እንድሕር ኮይና ዓሶ እውን ሙሉእ ብሙሉእ ካብ ሃገርና ክጠፍእ ኣለዎ እዩ ዝበሃል። ስለዚ ካብ ንኡስ ዞባ መጎሎ ጀሚርካ እዩ እቲ ምጥፋእ ናይ ዓሶ ክጅምር ማለት እዩ። ስለዚ ካብ ንኡስ ዞባ መጎሎ ክነጥፎ እንድሕር ኮይና እቲ ዓሶ ህዝቢ ነዚ ተረዲኡ ኩሉ እጃሙ ክገብር ክኽእል ኣለዎ። እንታይ እዩ እቲ እጃሙ እንድሕር ኢልና፣ ጣንጡ ትፈርየሉ ከባቢታት ብጽሬት ምሓዝ፣ ጣንጡ ትፋረየሉ ሩባታት እንድሕር ኣሎ ንሚኒስትሪ ጥዕና ወይ ከዓ ንክኢላታት ምሕባር፣ ዝጠፍኣሉ መንገዲ ምንጻግ ናይ ገዛውቲ መደብ ናይ ሚኒስትሪ ጥዕና እንድሕር መጺኡ ኩሉ ገዛውቲ ከም ዝንጸጎ ብውሁድ ምስራሕ፣ ተጠቃምነት ላምስያ ብግቡእ ምዝውታር፣ ዓሶ ዝሓመመ ሰብ ከዓ ተቐላጢፍካ ምሕካም ማለት እዩ። ተቐላጢፉ እንድሕር ዘይተሓኪሙ ሓደ ዓሶ ዝሓመመ ሰብ ነቶም ኣብ ከባቢኡ ዘለዉ ሕማም ዓሶ ከመሓላልፈሎም ስለ ዝኽእል ኣብዚ ከዓ ኩሉ ህዝቢ ተቐላጢፉ ምልክታት ናይ ሕማም ዓሶ እንድሕር ርእዩ ተቐላጢፉ ንሕክምና ብምምጻእ ብሓፈሻ ከዓ ኩሉ እቲ ዝነቕሐ ህዝቢ ከዓ ነናብ ኣብ ከባቢኡ ዘሎ ጎስጓስ ብምግባር ዓሶ ነጥፍኣሉ ሜላ ኩላትና ኢደ ኢድካ ኢልና ክንተሓባበር ይጽውዕ ማለት ኣብ ንኡስ ዞባ መጎሎ። ራይ ንሕና እውን እትብሎ ዘለኻ ኣብ ልቢ ነፍሲ ወከፍ ዜጋ ክህሉ እናተተስፎና ካብ ሓሚምካ ሕክምና ተኸናኺንካ ጥዕና ከም ዝበሃል ምስላ ኣቦታትና ሰማዕትና ይከታተልዎ ኣለዉ እሞ ብዛዕባ ምቁጽጻር ሕማም ዓሶ ካብ ጣንጡ ተጊሆም ንኽጽዕሩሉን ክጽዕቱሉን እናተለባና ክቡራት ተኸታተልቲ ምሳኹም ዝጸናሕኩ ወኪል ኣገልግሎት ዜና ዞባ ጋሽ ባርካ ሓጅ ሜጀር ካብ መጎሎ እየ እሞ ካልእ እዋን ብኻልእ መደብ ክሳብ ንመጸኩም ሰላም።